سلام نعم يخون زو خبركم سمعتنا بهارميني ميديا نلوم ربع 23 حدار زتدالو حصرت زيناتات تاسعبنا خنقرب لكم هنا نمكتالكم ان عدمنا عندنا طفتاتهم كنقدم ورجي حجونا شقارو خنتات ترافيك فطيرو مهلاو تقليصو سابو زي حقاو سليا كايدو صاني حميلو نز طرطرم كلتا سبات اب تحت قيدي اتيو መንግስቲን ሕጊ ምውሃድ ስድራ ቤታት ከትሩሮ ከም ዝደሊ ገሊጹ ቀንዲ ነጥብታት ዜና ክስዕሞ ጸኒሕኩም ክቡራት ሰማዕትና ናይ ዚኦምን ካልኦትን ዜናታት ዝርዝራት ድሕሪ ዝሓጻር መሰጋገሪት ሒዝናልኩም ክንምለስ ኢና ደጊምና ምሳና ክጸንሑ ንዕድም ውርጪ ሕጂ ናብ ብዙሕ ከባቢታት ሽወደን ኣሸጋሪ ኩነታት ትራፊክ ፈጢሩ ምህላው ተገሊጹ ኣብዚ እዋን ጎደናታት ስቶክሆልም ካብ ውርጪ እኳ እንተፀረየ ፀረግቲ ነቶም ኣብ ጎድኒ ፅርግያታት ዘለዉ ኩምራታት ውርጪ ኣብ ምውጋን ከም ዝርከቡን እዚ ስራሕ ክሳብ መወዳእዚ ሰሙን ከም ዝቕፅልን ሬድዮ ሽወደን ፀብፂባላ ዝናኾነ ሰባት መኪኖም ካብ ውርጪ ክነግፍዋ ናይ ግሎም ሓላፍነት ምዃኑ ኣብ ስቶክሆልም ኣባል ክፍሊ ትራፊክ ሜሌንዳ ፍሎማን ገሊጻላ አገልግሎት ስለ ያሽወደን ሳፖ ኣብ ከባቢ ስቶክሆልም ብዝገብረ ሃንድ በታው ስርሒት ክልተ ጥርጥራት ኣብ ትሕቲ ቀይዲ ምእታው ተፈሊጡ ቀንዲ ተጠርጣሪ ኣብ ልዕሊ ሽወደንን ካላ ሃገርን ዘይሕጋው ናይ ስለያ ስራሕ ከካይድ ምጽንሑ እቲ ካልኣይ ኸ ኣብዚ ገና ዝጸረገበን ከተባብዑን ክሕግዞን ምጽንሑ ዝገለጸ ሳፖ እዚ ንጽል ፍጻመ ምስ ካልኦት መርመራታት ምትሓዝ የብሉን ክብል ብተወሳኺ ኣመልኪቱሎ ሓደ ተማሃራይ ናይ ምምሃር ፍቓዱ ብኤጀንሲ ስደተኛታት ሽወደን እንድሕር ተነጺጉ ዩኒቨርሲታት ንክፍሊትን ናይ ሕውያ ኣጋብን ኣመልኪተን ናይ ባዕለን ሕጊ ከውፃእ ከም ዝኽእላ ተፈሊጡ በዚ ድማ ሚካኤል ባቦልዋጋ ዝተባህለ ናይጀርያዊ ኣህጉራዊ ተማሃራይ ዘቕረቦ ክሲ ብመንፅር ዝሕግታት ክረአ ከም ዝግባእ ዩኒቨርሲቲ ሌነስ ገሊጹሎ ጎቦልዋጋ ዝኸፈሎ 13,000 ክሮና ሽወደን ከም ዘይተመለሰሉ እኳ እንተገለጸ እቲ ትካል ዘይሕጋዊ ምዝዋር ገንዘብ ንምክልኻል ናይ ባዕሉ ኣገባብ ከም ዝኽተልን ተማሃሮ መመልከቲ ካብ ዘእትውሉ ግዜ ትሒዙ ብዛዕባ እዚ ክሕበሮም ከም ዝግበርን ወሲኹ ገሊጹሎ ኣብ ሽወደን ብሕጊ ናይ ምንባር መሰል ዘለዎም ከምኡውን ዜጋታት ኣባል ኣውሮጳዊ ሕብረት ዝኾኑ ሰባት ናፃ ናይ ዩኒቨርሲቲ ዕድል ዝወሃብ እኳ እንተኾነ ካብ ዩሮፒያን ኢኮኖሚክ ኤርያ ከምኡውን ስዊትዘርላንድ ዝመፁ ግና ኣድላይ ዘበለ ክፍሊት ክፍጽሙ ይሕተት እዮም ብመሰረት ጸብጻብ ሬድዮ ሽወደን ኣብ ስምምዕት ሂዶ ካብ ዝቐረቡ ኣገደስቲ እማመታት ለውጢ እቲ ሓደ ንምውሃድ ስድራ ቤታት ዝምልከት ምዃኑ ተፈሊጡ እዚ ምስ ሰልፊ ዴሞክራሲ ሽወደን ብምልዛብ ዝቐረበ እማመ ነቲ ስድራ ቤታት ክወሃዱ እንተኾይኖም ግድነት ልዑል ኣታዊ ወይ ሰፊሕ መንበሪ ክህልዎም የብሉን ዝብል ሕድገት ዝስርዝ እዩ ተባሂሉላ ይኹን እምበር ካብ ዞባ ኩናት ሃዲሞም እተዓቕቡን ሓለዋ ዘድልዮምን ስደተኛታት ፍቓድ መንበሪ ካብ እተዋህብሉ ሰዓታት ሒዙ ክሳብ 3 ዋርሕ እዚ ሕድገት ክቕፅል ከም ዝኽእል ሬድዮ ሽወደን ፀብፂባላ ናብ ሽወደን ሰባት ብብዝሒ ኣትዮም ናብ ድኽነት ክወድቁ ከም ዘይድለ ዝገለጸት ኣባል ሰልፊ ሞደራትናን ሚኒስተር ስደተኛታትን ማርያም ማልመር ነቲ ዝጸንሐ ሕድገታት ብምስራዝ ኣብ ጉዳይ ምውሃድ ስድራ ቤታት ትርር ዝበለ ሕግታት ክተኣታቶ ኣድላይ ኮይኑ ከም ተረኽበ ንሬድዮ ሽወደን ሓቢራላ ምስ ሃርሜኒ ሚድያ ኹም ዘለኹም ክቡራት ሰማዕትና ኣብ መወዳእታ ዓሚ ኣብያተ ፍርዲ ምምሕዳር ጥርዓናት ውልቃዊ ሓገዛት ብዝምልከት ኣስታት 23 ሚእታዊት ውሳነታት ኤጀንሲ ማሕበራዊ መድሕን ምቕያሮም ተሓቢሩ ኤጀንሲ ማሕበራዊ መድሕን ብወገኑ ኣብ ውሳነታት ካብ ኣብያተ ፍርዲ ብዝያዳ ከም ዝተርር ገሊጹሎ ንኣብነት ኣብ እዋን መግቢ ክንደይ ዝኣክል ሓገዝ ከም ዘድሊ ዝሕብር ናይ ሕክምና ሰነዳት ከም ዝምርምር ኣብ ውሽጣዊ ጸብጻቡ ኣስፊሩሎ ዝተፈላለዩ ገምጋም እንገብረሉ ቀንዲ ምኽንያት ሰፊሕ ናይ ስቱርነት ኣሰራርሓ ስለ ዘሎ ይክብል ኣብቲ ኤጀንሲ ዳይሬክተር ስርሒታት ኢንጎበር ዋዝ ፎርስሉንድ ሓቢሩሎ እምበር ክቡራት ሰማዕትና ንሎሚ ዘዳለናዮም ሓፀርቲ ዜናታት ሃገራት ኖርዲክ በዚ ፈፂምና ኣለና ምሳና ብምጽናሕኩም እናመስገና በዚ ንሰናበተኩም ሰላም ሃርሞኒ ሚድያ ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል
ከፊትልኩም ስለ ዘሎ ተጠቀምሉ።